I think ምህሮ ናይ ኤርትራ ኣብዚ ዓመት እዚ 2025 ነቲ ሰንኮፍ ሸነኻት ናይቲ ዞባ ኣላልዩ መሪሕነት መንግስቲ ኤርትራ፣ ብዓብዩ ፕሬዚደንት ኢሳያስ ናይ ብሓቂ ንጡፍ ጽምዶ ዝገበረሉ፣ ፕሮኣክቲቭ ኢንጌጅመንት ንብሎ ንኽእል። ኣሰራርዓ ናይዚ ከባቢ፣ እቲ ባዕሉ እቲ ዶባት ናይዚ ከባቢ፣ ሚድል ኢስት ዝበሃል ናይ ምቕያር ሓሳባት ወይ ውጥን ጥጅእ ስለ ዘሎ ኣብ ውሽጢ እዚ መቓን ዝኣቱ ኮይኑ ይስምዓኒ እዚ ዝካየድ ዘሎ። ከምዚ ህቦቡላ ምፍጣር ማለት እዩ። ረብሻ ትፈጥር፣ ነዚ ኩሉ ከባቢ ዝሕዞ ማለት እዩ። ረብሻ፣ እቲ ጉዳይ ሕጂ ከምኡ እዩ ዘሎ። ግን እቲ ታርጌት ከዓ ኣሜሪካ ስለ ዝኾኑ ኣሜሪካ እንተ ደኣ ትራምፕ ተሓዊስዎ እቲ ጉዳይ፣ ፕለስ እንታይ ክብሎ ህልዎ፣ ሓይሊ ይህልዎ፣ ኣብ ታይዋን ተእትዎ፣ ኣብ ቀርኒ ኣፍሪቃ ተእትዎ። ሕጂ ዕግርግር ክፍጠር እንከሎ እቲ ዝረብሕ ኣብቲ ዕግርግር መን ይኸውን ማለት እዩ? በዓል እስራኤል ይኾኑ ማለት እዩ። ሕጂ ሲ እቲ ቅሳነት ክትረክብ ዝደሊ ሃገር ከዓኒ ይጉዳእ፣ ከምዚ በዓል ኤርትራ ማለት እዩ። ሕጂ እዚ ሲ ከምኡ ዓይነት ባህሪ ዘለዎ እዩ ክብል ደልየ እሞ፣ ግን እቲ ናትካ ሆምወርክ ምስራሕ ከዓ ኣገዳሲ ስለ ዝኾነ፣ እዚ ሕጂ ንምንታይ ዝመፅእ ዘሎ ከዓ ከይንርስዖ፣ እቲ ቀደም ተሓሲቡ ዝነበረ ናይ ቀይሕ ባሕሪ ፎረም ብግቡእ ተዝሰርሕ ነይሩ፣ ኢትዮጵያ ኣይምረበሹ፣ እዞም ሕጂ ትሪኦም ዘለኹም ኣይምረበሹ። ምክንያቱ ናይ ሓባር ስለ ዘለካ ኣይትድፈርን ኢኻ። ምድፋር የለን። ግን ሕጂ በብሓንቲ እናወሰዱኻ፣ እቲ ሓደ ምስቲ ሓደ እናዋቕዑኻ ክኸዱ ስለ ዘለዉ፣ እቲ ሽግር ይመፅእ ኣሎ ማለት እዩ። ሕጂ ሱዳንን ግብፅን ስዑድያን ሪያላይዝ ዝገበሩ ይመስሉ፣ ወላ ጅቡቲ ከይተረፉ ኣብዚ ጉዳይ ዝኣተዉ ይመስሉ ኣለዉ። እሞ እቲ ፍታሕ ናቱ እንታይ እዩ? ሓደ እቲ ፎረም ናይ ቀይሕ ባሕሪ ዝበሃል ዝነበረ ንሱ ኣክቲቬት ጌርካ እዘን ዓበይቲ ዝበሃላ ሃገራት ተረአን ክፃወታ ከዓኒ ከም ምስራሕ ማለት እዩ። ግርም፣ ብዙሕ ሂብካና ኣለኻ ኣብዚ ነዊሕ ትንታነ። ናብ ብጻይ ቴድሮስ እምበኣር ብኸመይ ከስግራ ናብኻ፣ ቴዲ? እቲ ምትእትታው ክጥጃ ዝጸንሐ ሓድሽ ከም ዘይኮነ እቲ ጋዜጣዊ መግለጺ ናይ ሚኒስትሪ ዜና ናይ መንግስቲ ኤርትራ ኣብሪህዎ ኣሎ። ባይቶ ጸጥታ ሎም መዓልቲ ተጋቢኡ ውዒሉ፣ ኢመርጀንሲ ሴሽን እዩ ውዒሉ። ዝበለካ እተን 15 ሃገራት ዋላ እውን ኣሜሪካ ተኾነት ዓው ኢሎም ነዚ ናይ ግህሰት ናይ ሶማልያ ክድግፍዎ ይከኣሉ። ዓዲ እንግሊዝ ባዕላ ብሪጣንያ ተሪር መርገፂ ሂባ፣ በዓል ቻይና እውን ኮታሲ፣ ዘይተፀበይዎ ዶ ክመስል ይኽእል እዚ ከምዚ ዓይነት ግብረ መልሲ? ምስኣ ከዓ እንታይ ከተተኣሳስረለይ ደልየ ምስለካ፣ እዚ ፍጻመ እዚ ኣብ መዛዘሚ ናይ 2025 እኳ ምጽእ እንተሃለወሲ፣ እቲ ቅድሚ 2 ዓመት ኣብ መጀመርያ ናይ 2024 ብመንገዲ በዓል ኣብይ ኣሕመድ ዝተፈተነ ኣፍልጦ ዲኻ ትብሎ ዋላ ሜሞራንዱም ኦፍ ኣንደርስታንዲንግ ወይ መብፅዓን ኣፍልጦ፣ ናይ ባሕሪ ኣፍደገ ክረኽቡ፣ ኢትዮጵያ ከዓ ንጉዳይ ናይ ኣፍልጦ ክንሪኦ እዩ ዝብል እቲ ሜሞራንዱም ኦፍ ኣንደርስታንዲንግ 2 ዓመት ዳርጋ ሓሊፉ ኣሎ። እቲ ሽዑ ዝጀመረ ሲ ከም ድራይ ራን ዝበሃል ብእንግሊዝ ወይ ቴስት ባሉን ዶ ኾን ነይሩ ኸውን፣ ብመንገዲ ኢትዮጵያ ከምኡ ጌርካ ትፈታትን እሞ ተሪር ግብረ መልሲ እንተዘይረኺቡ ነቲ ናይ ዓለም ክስታይ ነቲ ኣብኖርማል ኩነታት ኖርማላይዝ ናይ ምግባር እሞ ምስኣ ኣሳሲርካ፣ ምስዚ ናይ ሕጂ ፍጻመን ተራ ናይ መንግስቲ ኤርትራ ዝወፀ መግለፂ ከዓ እንታይ ይግበር? ያ ብጻይ ኣሕመድ፣ ሰፊሕ ዝኾነ ድሕረ ባይታ ናይቶም ኣብቲ ገለ ባእታታት ተፃወቱ እቲ ፀወታ ፅቡቕ መረዳእታ ሂብና። ኣነ መጀመርያ እቲ ሞዱስ ኦፐራንዲ ወይ ኣገባብ ናይ ቃልሶም ምስቲ ፕሮጀክት ዓባይ እስራኤል፣ ፕሮጀክት ኒው ሚድል ኢስት፣ ኣብ ውሽጢ ነዊሕ ዝኸይድ ናይ ወለዶታት ኣቃውማን ቅርፅን ኣሰራርዓን ናይዚ ከባቢ፣ እቲ ባዕሉ እቲ ዶባት ናይዚ ከባቢ፣ ሚድል ኢስት ዝበሃል ናይ ምቕያር ሓሳባት ወይ ውጥን ጥጅእ ስለ ዘሎ ኣብ ውሽጢ እዚ መቓን ዝኣቱ ኮይኑ ይስምዓኒ እዚ ዝካየድ ዘሎ ትማሊ ዝተራእየ። ሕጂ እቲ ቀንዲ ሓደ እቲ ኣገባብ ቃልሶም ናይቲ ጽዮናዊ ስርዓት ክንብሎ ንኽእል። ጽዮናዊ ስርዓት ዓብላሊ ተራ ኣለዎ ኣብዚ ዓለም። ፍሉይ ረብሓ ንብሎም ድማ ምናልባት ንዝኾነ ሓፋሽ ኣይውክሉን ይኾኑ፣ ግን እዚ ዝተፈላለየ ስርዓታት፣ እቲ ጽዮናዊ ስርዓት ንበሎ፣ ሰብ ፍሉይ ረብሓ ንበሎ፣ ከም ናይ ምትእኽኻብ ናይ ረብሓታት ኣብ ገለ ክሳነ ንቡር እንድዩ። ኣብዚ በብወገኖም ረብሓታቶም ንኸንግሱ ስርዓታት ተቆጻጺሮም፣ ኣብ ኣሜሪካ ስርዓት ተቆጻጺሮሞ ክኸዱ ጸኒሖም። ተልእኾ ናይቲ ነቲ ዝደልይዎ ንምትግባር እቲ ዘሎ ሓይልታት፣ ፖለቲካዊ ሓይሊ፣ ወተሃደራዊ ሓይሊ፣ ቁጠባዊ ሓይሊ፣ ኩሉ ሓይልታት ናብቲ ፕሮጀክት ክሰርዕዎ ማለትሲ ሎጂካል እዩ። ስለዚ ኣነ እታ ቀዳመይቲ ክንርዳእ ዘድልየና እቲ ኣገባብ ናቶም ዕግርግር ምፍጣር እዩ። ዕግርግር ጌርካ ከምታ ኩሉ ሻዕ ብወገንና እውን ዝበሃል ንዕኡ ክተመሓድር ትመጽእ ማለት እዩ። ብዙሕ እዚ ኣብ ቀርኒ ኣፍሪቃ ስለምንታይ ትህምሾ፣ ስለምንታይ ኣብ ዕግርግር ትእትዎ፣ ብምሉኡ እቲ ማእከላይ ምብራቕ ዝበሃል ስለምንታይ ኣብ ቀጻሊ ዘይ ሃወኽ ተንብሮ፣ መን እዩ ዋና ናይዚ ህውከት እዚ? ነብሲ ወከፍ ሃገር፣ ነብሲ ወከፍ ፖለቲካል ኤሊት ነናቶም ሓላፍነት ክስከምዎ ዘለዎም ኣለዎ። ሃገራት ዓረብ ናቶም ክስከምዎ ዘለዎ ሓላፍነት ኣለዎ ኣብዚ ዝኸደ ጸገማት። ግን ብውጥንን ብጥጅእን ዝሰርሕ ሓይልታት ድማ ኣሎ። ኣብ ዓለም ድማ ነዚ ዓለማዊ ኣካይዳ ተቆጻጺሩ ክቕልሶ ዝጸንሐ ብዓብዩ ጽዮናዊ ስርዓት ኣብ እስራኤል ጥራይ ዘይኮነ ኣብ ዓለም ኢልና ደፊርና ክንዛረብ ንኽእል ኮይኑ ይስምዓኒ። ሕጂ እቲ ባዕሉ እቲ ቀዳማይ ኣገባብ ቃልሶም ዕግርግር ምፍጣር እዩ። እዚ ድማ ኣብ ሓጺር እዋን ዘይኮነ፣ በጋጣሚታት ዝመጽእ ዘይኮነ፣ ንነዊሕ እዋን ትሕዞ ነገር እዩ። ምስታ ካልኣይቲ ሕቶ እዚኣ ደምጻእካያ፣ እቲ ኣብ ላቦራቶሪ ኢኻ ተእትዎ ነገራት። ትፍትኖ፣ ተለማምዶ ማለት እዩ። ንሓንቲ፣ ንዓይሲ ስሚ ምብላዕ ክተለማምደኒ ትኽእል ኢኻ። ብዙሕ ዓቢ ዶስ እንድሕር ሂብካ ግስም ኣቢለዮ ግስም ክብል እየ። ነንእሽተይ ጌርካ፣ ነንእሽተይ ጌርካ፣ ነንእሽተይ ጌርካ ከተለማምደኒ ትኽእል ኢኻ። ተጻዋርነት ትሃንጽ ማለት እዩ። ሕጂ ከምዚ ዓይነት ነውርታት መታን ክንለማመዶ ኣብዚ 2 ዓመት ቅድሚኡ ተሰሪሕሉ፣ ከመይ ኮይና ክትከይድ ጸኒሓ እታ ሶማሊላንድ፣ ብነብሳ ክኢላ ዶ ክትከይድ ጸኒሓ፣ ዋላ እቲ ህዝቢ ናይ ሶማልያ ብኣጠቓላሊ እንተላይ እቲ ናይ ሶማሊላንድ ክቡር እኳ እንተኾነ፣ ስለምንታይ ብየናይ ሓገዝ ክኸዱ ጸኒሖም ኢልካ እውን ክትሓስብ ኣለካ ማለት እዩ። ስለዚ እቲ ከምዚ ዓይነት በብእዋኑ ፈተነታት እናገበርካ ናይ ምልምማድ መስርሕ እዩ። ኣብ ከምዚ እዋን ሕጂ መወዳእታ ናይ 2025 ሓደ ፈንጂ ትፍንጅር፣ ዕግርግር ይፍጠር። ኣብ መወዳእታ ድማ ቀለልቲ እውን ኣይኮኑን። እዚ ናይ ጽዮናዊ ስርዓት ንብሎ፣ ናይ ጸጥታ ትካሉ፣ ናይ ሞሳድን ኩሉ ዓይነት እቲ ፖለቲካል ኤሊት ናይዚ ፕሮጀክት፣ ናይ ዓባይ እስራኤል ፕሮጀክት ቀሊል ሓይሊ ኣይኮነን ኣብ ኩሉ መኣዝናቱ ማለት እዩ። ስለዚ እዚ ብቐጻሊ ክቕልሶ፣ ከለማምዶ፣ ክሰርሓሉ ኣንፈት ህበካ ኣሎ። ኣብ ውሽጢ እዚ ስእሊ 2008 ዝወፀት ማፕ ነይራ ዝተፈተነት፣ The New Middle East ትብል። ኣብኡ ተን ኣቃውማ ናይተን ሃገራት ደልያ ነይረ ክሰደልካ ኢለ ነዚ ዘተና ክንሓስብ ከለና ግዜ ይገርመካ፣ ኣቐድም ኣቢለ ትማሊ ኸዓ ምስ መሓመድ ሓሰን ንዝክራ ነይርና። ማለትሲ ድሕሪ እቲ ወራር ናይ ዒራቕ ዝመፀ ሓድሽ ማእከላይ ምብራቕ ንበዓል ስዑድያ ገማሚዕካ ዋላ የመን ዘሎ ክሳብ ቀርኒ ኣፍሪካ ትመፅእ ሓቅኻ ኣለኻ። ዝክራ እየ እታ ማፕ። ሕጂ እዚኣ ኣብቲ The Atlantic Journal ዝብል ዝወፀት ሽዑ ንሳ እውን ከም ፈተነ እያ። ቅድሚኡ ኣብ ቦሎኛ ዝነበረ ናይ ወተሃደራዊ ሳይንስ ቤት ትምህርቲ ናይ ኣሜሪካ ኣብ ካልእ ከባቢታት ኣብ ብኩሉ ከም talking points ክኸውን ዶ ክእል ናይ ክልሰ ሓሳብ ፀወታታት እናምሰልካ ይፍኖ ነይሩ ከምዚ ሓሳባት። እቲ ኣቃውማ ናይተን ሃገራት ናይ ምቕያር፣ እቲ ካርታታት ናይ ምቕያር፣ ሱዳን ክንደይ ክትከውን ኣብኡ ስኢሎማ ነይሮም። ሱዳን ኣብ ኣርባዕተ ክትከፋፈል፣ እታ ሓንቲ ርኢና ኣለና ብግብሪ ደቡብ ሱዳን ከይዳ ኣላ። እዚ ምዕራብ ሱዳን ንብሎ ናይ ዳርፉርን ከባቢኡን ንሱ ነፃ ክኸውን፣ ምብራቕ ሱዳን ካልኡ ናቱ ርእሱ ዝኸኣለ ሃገር ክኸውን፣ እዚኣ ሃገር እዚኣ ከምዚ ክትከፋፈል። ኣብ መወዳእታ ወላ ኣብቲ ጉዳይ ኤርትራ መፂኡ Ethiopian occupied Eritrea እዩ ዝብል ኣብቲ እዛ ብጻይ ኣሕመድ ከማን ብናይ ግሬተር ትግራይ ፕሮጀክት ምጻእዮ፣ ብናይ ካልእ ኣምጻእዮ፣ ናይ ኣጋዝያን በሎ ናይ ካልእ እቲ ዝቕለሰሉ ኣጋዝያዊ ተሓሳስባ ዝቕለሰሉ ዝጥጃኣሉ ቦታ እስራኤል ምዃኑ ፍሉጥ እዩ። ወላ ዕንጻያት እንተኾኑ እቶም ኣብኡ ዝነበሩ። ስለዚ እታ እንደገና ከስምረላ ዝደሊ እዚ ዓይነት ንሱ እውን ካልኣይ ኣሰራርሓ እዩ። ዕግርግር፣ ቀጻሊ ዕግርግር ሓደ ኣገባብ እዩ፣ ሞዱስ ኦፐራንዲ እዩ። እቲ ካልኣይ ድማ ናይ ምልምማድ መስርሕ ካልኣይ ኣገባቦም እዩ። ኩሉ ሻዕ የለማምዱኻ፣ ይፍትንዎ፣ ይምለሱ፣ ይፍትንዎ። ሕጂ ተፈንጂራ ኣላ። ኣትሊስት ኣብ ገለ እዋን እዚ ኣተሓሳስባ ነውሪ ዝነበረ ናብ ቅቡል ገለ ወገናት ረብሓታተን ክብላ ምናልባት ክንቅበሎ ኢና። ኣብዚ ሕጂ እዋን እቲ ተቃውሞ ሪኦሞ ደሓን ንድሕሪት ሰኸኽ ክብሉ ክእሉ እዮም። ግን ቀጻሊ ብሃውርን ብሃንደበትን ኣይኮነን ዝመጽእ ናይዚኦም ሓይልታት፣ ናይዚ ሓይሊ እዚ ጉዳይ ብቐጻሊ ዝስራሓሉ እዩ። ኣነ ኣብዚ ናይ ሰኪሪቲ ካውንስል ዝነበረ ብሓቂ እቲ ምልልስ ናይቲ እስራኤላዊ ወኪልን ናይ ሶማልያ ወኪልን ዝነበረ እዩ እሱ ደንፂ ገሪምኒ ማለት እዩ። ጸባ ኣስትዩና ክትብሎ ትኽእል ኢኻ ኣምባሳደር ዓብድራሕማን። ብሓቂ ኣብቲ መን ሽም ኣነ እቲ ድፍረት ናይዚኦም ሰባት ድፍረት እንድዩ። እዚ ንሕናስ ሓድሽ ኣይኮነን፣ ባዕሉ እውን ይብሎ እዩ። ምስታ መንግስቲ ኤርትራ ዝበላ እውን እቲ እስራኤላዊ ወኪል እንታይ እዩ ዝብል፣ ንሕና ሓድሽ ኣይኮነን ዝምድናና ምስ ሶማሊላንድ። እታ ኣብቲ ቀዳማይ መድረኽ እውን ቀዳሞት ንሕና ኢና ምስ 30 ካልኦት ኣፍልጦ ዝሃብናያ ንሶማሊላንድ። እዚ ኩሉ ኣብ ከምዚ በፂሑ ዘሎ ድማ እንተላይ ናይ በዓል ስዒድ ባሬ ጃምላዊ ህልቂት፣ ጀኖሳይድ ዝደፋፍኦ እዩ ድልየት ናይ ሶማሊላንድ ሓራ ናይ ምዃን። እስራኤል ሲኣይ ድፍረት ጌራስ ብዛዕባ ጀኖሳይድ ካብ ኣፎም ከውፅዎ እውን ኣይግብኦም እዩ። እዚ እቲ ኣምባሳደር ናይ ተሪር ግብረ መልሲ ሂቡ እቲ ኣምባሳደር ናይ ሶማልያ። እወ፣ ብጣዕሚ እታ ናይ ወኪል ናይ ሶማልያ ወይ ኣምባሳደር ሶማልያ ዝሃቦ መግለፂ ድማኒ ማለት እቲ ዘይምሕናኾም፣ እቲ ድፍረቶም፣ እቲ ማለት እቲ ናቶም ህብሪስ፣ እቲ ትዕቢት ዝወቀር እዩ ነይሩ እቲ መግለፂ ናይ ኣምባሳደር ናይ ሶማል ማለት እዩ። ስለዚ ምዚ እውን ክረአ ከኣል እዩ። ስለዚ እቲ ጥምጥም ቀጻሊ እዩ። በዚ ከምታ ኣሕመድ እውን ዝበላ ዝዓርፍ ኣይኮነን። ነዚ ዞባ እዚ ንምህማሽ ዝግበር ስራሓት ክቕጽል እዩ። እታ ዓንተወይ እንታይ ትብል ነርካ ብጻይ ኣሕመድ፣ ናይ ሕርያታት ትብል ነርካ። ሕርያ ወሳኒ እዩ። ንሕና ንሕርያና ዋጋ እውን ከፊልና እየ። ስለምንታይ ሕርያ ኤርትራ ሕርያ ክብረት እዩ። ዋና ነብስና ክንከውን ኢና። ንሕና ነፃነትን ሓርነትን ሓራ ህዝቢ ወይ ነፃ ህዝቢ ክንብል ከለና ልኡላውነትና ትርጉም ዘለዎ ሓርነትን ናፅነትን ክኸውን ኣለዎ። እሳ ድማኒ ናታ መግለፂ እቲ ሕርያ እያ፣ ነፃ ሕርያ። ኣብዚ ኣብቲ ዝነበረ ተገላባጢ መርገፂታት ኣብ ኢትዮጵያ ንሪኦ፣ ኣብ ጅቡቲ ንሪኦ፣ ኣብ ሶማልያ፣ ሶማልያ እዚ ትማሊስ ኤርትራ ብዙሕ ብሓቂ እቲ ሃገራዊ እታ ሃገር ክትህነፅ ምእንቲ እቲ ሓይሊ ምክልኻል ናቶም ክህነፅ ከቢድ ወፍሪ ተወፋይነት ኣርያ እያ ኤርትራ። ምሳኻ ክመፅእ ክኸይድ ዝፀንሕ መን ሽሙ ድሕሪኡ ይጠልም፣ ይቕሸሽ፣ እንታይ ይበሃል ሕጂ ዘይርጉእ ኣተሓሳስባ፣ ማለት መንገዲ ኤርትራ ኣነ ብዙሕ ግዜስ መንገዲ ፅድቂ ኢለ እንደ ዝገልፆ። ሕጂ ኣብ ሕርያኻ ጠጠው ምባል ንግዚኡ ከቢድ ዋጋ የኽፍለካ እዩ። ግን እቲ እዚ ወላ ናይ ቀይሕ ባሕሪ ኣቃውማ እቲ ኣብኡ ዝተሓስበ ኤርትራ ቅድሚ ሕጂ ናይ 21 ነጥብታት ሰፊሕ ዝኾነ ናታ ኣረዳድኣ ኣቕሪባ ነይራ፣ ናታ እማመ ኣቕሪባ ነይራ። እንደገና ሽዑ ናብ መን ኢኻ ትምለስ? ናብኡ። ግን እቲ ዕድላት ይኽሰር ማለት እዩ። ስለዚ ሲ እታ ጋዜጣዊት መግለፂ ፅቡቕቲ እያ። ነቲ ሂባቶም ድማ እተን ክልቲአን ኤርትራ ኣብተን ዝበለተን፣ ባይቶ ፀጥታ ስርሑ ክሰርሕ ኣለዎ፣ ቻይና እውን ሓላፍነት ክትስከም ኣለዋ ኢላ ናብኡ እያ መሪሓቶ እምበር ኣብኡ ኣትያ ኢንተርቴይን ኣይገበረቶም ብዙሕ። እኹል ስታይ ጌርናላ ኣለና። ኣብ 2025 ገምጋም ናይዚ ዓመት ንገብር ስለ ዘለና ግን፣ I think ሓደ ብዚ ዓመት እቲ መርገፅ ናይ ኤርትራ ብፅንዓት ብዕራይና ብዘበለ የብል ዕርፊ ጥራሕ ኣፅንዕ ዝብል ምስላ ኣበው ብግብሪ ዝተርጎመትሉ እያ። ከም ዝበልኩሞ ኣብዛ 2025 ሲ ኤርትራ ኣዝዩ ንጡፍ ዲፕሎማስያዊ ፅምዶ ኣትያ። መገሻታት ንሱዳን፣ ንግብፂ፣ ንስዑድያ፣ ነዘን ሓይልታት፣ ብፃይ ኣሕመድ ተዓንተወይ ዝጠቐስካያ ብዙሕ ከተስፍሓ ዕድል ዘይሃብኩኻ፣ እቲ ኤርትራ ኣብ 2019 ዘቕረበቶ ወረቐት ነዚ ናይ ዘን ሬድ ሲ ሊቶራል ሃገራት ኣብቲ ቀይሕ ባሕሪ ዝዳወባ፣ ቀይሕ ባሕርን ፀጥትኡን ንምውሓስ ቀዳማይ ተራ ናትና እዩ፣ ብሓባር ክንሰርሕ ዝብል 11 ነጥብታት ዝሓዘ እማመ እያ ኣቕሪባ ነይራ ኤርትራ ኣብ 2019። እዚ ተሰሚዑ ነይሩ እንተዝኸውን እሞ እዘን ሃገራት ብትኹረት ሪአን፣ ናይ ብሓቂ ንምውሓስ ናይ ፀጥታ ቀይሕ ባሕሪ ብዕቱብ ተሰሪሕሉ ነይሩ እንተዝኸውን ካብ 2019 እቲ ናይ ጅዳ ኮንፈረንስ ዝነበረ ክሳብ ሕጂ ሲ 6 ዓመት ሓሊፉ ኣሎ። ብዙሕ ነገር ምተሰርሐ ነይሩ። እዚ ናይ ጽዮናውያን ዕንደራ እውን ኣንበይ ምተራእየን። ግን ድኽመት ኣብ ዘለወሉ፣ ኣብኡ እዮም፣ ሓሰኻ ደንበስ ናብ ዝለምለመሉ ከም ዝበሃል፣ ከምኡ ይኸውን ኣሎ እሞ፣ I think ምህሮ ናይ ኤርትራ ኣብዚ ዓመት እዚ 2025 ነቲ ሰንኮፍ ሸነኻት ናይቲ ዞባ ኣላልዩ፣ መሪሕነት መንግስቲ ኤርትራ፣ ብዓብዩ ፕሬዚደንት ኢሳያስ ናይ ብሓቂ ንጡፍ ጽምዶ ዝገበረሉ፣ ፕሮኣክቲቭ ኢንጌጅመንት ንብሎ ንኽእል። እታ ጽምዶ ደሓን ካልእ ኣርእስቲ እንድያ፣ ክንመጻ ኢና፣ በቲ ካልእ ሸነኻ ክንሪኣ ኢና። ብዲፕሎማስያዊ ጽምዶ ግን ኤርትራ ተዓዊታ ዝወጸተሉን ኣብ ዓለም እውን ኣድናቖት ትረኽበሉ ዘላ እዩ።